ንሰብ ኣይትጠምት። ነቲ ግድግዳ፣ ነቲ ምጽባቑ ገለ ኣይትጠምት። ጀስት ጠምት፣ ኮኔክት ንምግባር ምስ እግዚኣብሔር። ከምኡ ክትገብር ከለኻ ትራኸብ ኢኻ። ኢየሱስ ጎይታ እዩ። ኣሜን። በቃ ሎሚ ኣነ ጎይታ ክሰብክ ከይኮነ ክባረኽ እየ መጺአ ኢሉኒ እዩ። ሽዑ እንታይ ኢሉኒ? ዓይኒ ዘይረኣየቶ፣ ልቢ ዘይተሓሰበት፣ ኣብ እዝኒ እውን ዘይተሰምዐት፣ ኣብ ልቢ እውን ዘይተሓሰበት ነገር ኣሎ። ኣሎ። ኢየሱስ። ፕሬዝ ጋድ። አለ። በቃ ዛሬ አዲስ ነገር፣ በሰው ልብ ያልታሰበ። ኢየሱስ ጌታ ነው። ዋው። በቃ ጣልቃ ክኣቱ እዩ ኣብ ቤትካ። ኢየሱስ ጎይታ እዩ። ፕሬዝ ጋድ። ተመስገን ጎይታ። ሎሚ ብዛዕባ ሓደ ነገር ክንመሃር ኢና። ኢየሱስ ጎይታ እዩ። እንታይ ኢለዮ ናይ ሎሚ ኣርእስቲ? ብጣዕሚ ዘገርም እዩ። ችግርህን ከማውራት ችግርህን አውራው የሚል፣ ችግርህን አጋነህ ከመስበክ ችግሩን ተናገረው። ኢየሱስ ጎይታ እዩ። ነቲ ችግርካ ካብ ትዛረቡ፣ ነቲ ችግር ኣዛረቡ። እዚ እዩ እዚ ቃል። ክብሪ ንኣምላኽ። ኣሜን። ብምንታይ ጌርካ ኢኻ ነቲ ችግር ተዛረቡ? ብምንታይ? ብቋንቋ። ግን ቋንቋ ጥራይ እኹል ኣይኮነን። እምነት እውን የድልየካ እዩ። እምነት የድልየካ። ብእምነት ነቲ ነገር ኪድ ክትብሎ ከለኻ ክኸይድ ይጅምር። ኢየሱስ ክርስቶስ ከምኡ ኢልዎ። ኢየሱስ ጎይታ። ስለዚ ሎሚ ከመይ ጌርና ነቲ ኣብ ውሽጥና ዘሎ እምነት ክንጥቀመሉ ንኽእል ኢና? ወይ ከዓ how to use your faith, how to exercise your faith፣ ከመይ ጌርካ ነዚ ነገር ክተውፅኦ ትኽእል፣ ክትጥቀመሉ ትኽእል? እቲ ችግር እናረኣኻዮ ኩሉ ሻዕ ትልምኖ ኣለኻ ወይስ ትዛረቦ ኣለኻ? ኢየሱስ ጎይታ እዩ። ክትዛረቦ ዝገብር ናይ እግዚኣብሔር እምነት ሎሚ ክኣቱ እዩ በኢየሱስ ክርስቶስ። ኣሜን። ርኢኹም፣ ሓደ ሓደ ግዜ ኮንፌስ ንግበር፣ ቃል ኣምላኽ ኮንፌስ ንግበር ይበሃል ምሽ? ብዛዕባ ኮንፌሽን ብዙሕ ንመሃር ኢና፣ ብዙሕ ከዓ ንፈልጥ ኢና። ግን ኮንፌስ ኣይኮነን እቲ ነገር ዝቅይሮ። እቲ ኮንፌስ ናብቲ እንታይ ሽሙ የእትወካ፣ ናብቲ ማንነትካ የእትወካ። ሽኡ ኣብቲ ማንነትካ ምስ ኣተውካ ጠጠው ኢልካ ኪድ ኣብ ምባል ክትበጽሕ ይገብረካ። ኢየሱስ ኮይኑ ኣብ ምእዛዝ ዘእቱ ማለት እዩ። ርኢኹም? እቲ ኮንፌሽን እንታይ ይገብረካ? ናብ ምእዛዝ የእትወካ። ሕጂ እንታይ ትገብሮ ማለት እዩ? እቲ ነገር ብትእዛዝ ኢየሱስ ክርስቶስ ኣዚዙ እዩ ዘውፅኦ ነይሩ። ኪድ፣ ነታ ቆፅሊ የዛሪብዎ፣ ነቲ ሕማም ይዛረቦ ነይሩ። ንዝኾነ ዓይነት ነገር ኣዛሪቡ ኪድ እዩ ዝብሎ ነይሩ። ኢየሱስ ጎይታ እዩ። ስለዚ እዚ ነገር ንምንታይ ይጠፍእ? ንምንታይ? ክነሰላስሎ ኣለና፣ ክንፈልጦ ኣለና። ኢየሱስ ዝገብሮ ዝነበረ እሱ ኢና ክንፈልጥ ዘለና። ክብሪ ንኣምላኽ። ብኡ እምነት ከዓ ክንዓቢ ኣለና። ኣነ ብጣዕሚ ኣብ ህይወተይ ዝተመኮርክዎን ንሰብ ተለወጥ ኢልካ ካብ ትዛረቡ ኣብ ውሽጡ ዘሎ ክተፍልጦ ዝቐለለ እዩ። ተለወጥ፣ ተለወጥ፣ ተቐየር፣ ኣብዚ እተው፣ ኣብዚ እተው ኣይትበሉ። ኖ፣ ጀስት ሰይ እስኻ ከምዚ ኢኻ። ወላ ደቅኹም እስኻ ብሩኽ ኢኻ። እስኻ ኣብ ዝርእየልካ ነገር ዓቢ ነገር። ወላ እንዳተጋገየ እንድሕር ኢልካዮ ከምኡ እንዳበልካዮ ክዓቢ ከሎ ሓደ መዓልቲ ተቐይሩ ክትርኢ ኢኻ። ተቐይሩ ክትርኢ ኢኻ። ስለዚ ነቲ ችግር ኣይትዛረቦ ሱቕ ኢልካ። ነቲ ችግር ኣይትመዓብሎ። እግዚኣብሔር ይመስገን። ፕሬዝ ጋድ። ኪድ ጥራይ ኢኻ ትብሎ። ኢየሱስ ጎይታ እዩ። ኣሜን። ኣሜን። ስለዚ ሓደ ክርስቲያን ክኸውን ዘለዎ እንታይ እዩ? ነቲ ማንነቱ ክፈልጥ። እምነት ኣለዎ፣ ግን እምነቱ ከመይ ይጥቀም? ከመይ ገይሩ እዚ ነገር ከመዕብሎ ይኽእል? ከመይ ገይሩ ኣክት ይገብር? ኣክት ግብሪ ሃዋርያ ማለት እዩ። ፕሬዝ ጋድ። ኣብ ህይወትካ ግብሪ ሃዋርያ ምግላጽ። ፕሬዝ ጋድ። በቃ ካብ ገዛኻ እኮ እዩ ዝጅምር፣ ካብ ህይወትካ እዩ ዝጅምር፣ ካብ ቸርችኻ እዩ ዝጅምር። ስለዚ እዚ ነገር እዚ ብሓቂ ክንፈልጦ ኣገዳሲ እዩ። ምክንያቱም እምነት ብዘይ ግብሪስ ሙት እያ ዝብል። ብዙሕ ሰባት ብብዙሕ መንገዲ ክትንትንዎ ክዝርዝርዎ ይኽእሉ እዮም። ኣነ ግን ክዝርዝሮ ከለኹ ብዘይ እቲ ዝተዋሃበካ ናይ እምነት ቃል ወይ ናይ እምነት መንፈስ ዘይምግባር ማለት እዩ። ስለዚ ስለ ዘይተገብሮ ዘለኻ ሞይትካ ኣለኻ፣ ትውረስ ኣለኻ። ፕሬዝ ጋድ። ስለዚ እምነት ብዘይ ግብሪ እንታይ እዩ? ሞት እዩ። ስለዚ እቲ እምነትና እንታይ ክንገብሮ ኣለና? ክነማዕብሎ፣ ክነዕብዮ፣ ክነኣክት ክንገብሮ፣ ክነስተንትን፣ ብዛዕባ እዚ ነገር፣ ብዛዕባ እዚ ጉዳይ ግዲ ክብለና ክንጽሊ ይግባእ። ኢየሱስ ጎይታ እዩ። ኣሜን፣ ኣሜን። ክብሪ ንኣምላኽና ይኹን። ስለዚ እምነት ኣብ ያዕቆብ 2:26 ብትግርኛ ሰብ ከንብቦ ይኽእል እዩ። እምነት ይብል ብዘይ ግብሪስ ሞት እያ ይብል፣ ምሽ? ኣብኡ ኸላ ኢየሱስ ጎይታ እዩ። ሽመይ ከንብባን? 26 ኣብኣ እያ ዘላ፣ ምሽ? እምበኣርከስ ስጋ ብዘይ መንፈስ ምዉት ከም ዝኾነ፣ ከምኡ እምነት ብዘይ ግብሪ ምዉት እያ። እምነት ብዘይ ግብሪ። ምክንያቱ መዓልቲ መዓልቲ ብእምነት፣ ናይ እምነት ቃል እናተመላእኻ፣ እቲ እምነት ዝተመላእኻዮ ቃል ብእምነት ኣክት ዘይትገብሮ ተኾይንካ፣ እቲ ዝተዋሃበካ ማንነት ኢድካ ኣብ ህሙማን ኣንብር ክፍወስ እዩ፣ ምሽ? ብቀላሉ ማለት እዩ። ተንብሩ ዲኹም እዩ እቲ ሕቶ ሕጂ። ብእምነት ተንብር ዲኻ? ኣብኡ ደረጃ ክትበጽሕ እግዚኣብሔር ድሌት እዩ። ኢየሱስ ጎይታ። ስለዚ እምነት ዘይንቀሳቐስ ተኾይኑ፣ ዘይትስጉም ተኾይንካ፣ ንቅድሚት ዘይትርኢ ተኾይንካ፣ ኩሉ ሻዕ እንታይ ኢኻ ንስኻ? ኣይትህብን እምበር ኩሉ ሻዕ ትቅበል ኢኻ። በቃ ዘይህብ ዝቅበል ጥራይ ትኸውን። እዚ ኸዓ ምሟት ማለት እዩ። ዴድ ሲ ከምኡ እዩ። ኣብ ዴድ ሲ፣ ዴድ ሲ ንምንታይ ተባሂሉ እንድሕር ኢልኩምኒ፣ ማይ ካብ ኩሉ ቦታ ይመጽእ፣ ይመጽእ፣ ይኣትው፣ ይኣትው፣ ግን ኣይህብን። ናብ ዝኾነ ቦታ ኣይፈስስ። እንታይ እናኾነ ይኸይድ ማለት እዩ? እናሸተተ። ምክንያቱ ዝኸይድ ነገር እናጸረየ እዩ ዝኸይድ። ካባኹም ብዙሕ ኣይፈልጥን፣ ግን ዝኸይድ ማይ እንድሕር ርኢኹሞ እንታይ እዩ ዝኸውን? ይጸሪ። ኣብኡ ኮፍ ዝበለ ማይ ግን እንታይ እዩ ዝኸውን? እንታይ ይኸውን? ይዕሱ፣ ይዕሱ። ይጨንው፣ ይዕሱ። ይጸልም፣ ይስብስብ። ይስብብ፣ ይሻግት። እሺ፣ ርኢኹሞ? ብጣዕሚ። You need to give. Act. Faith without work, it's dead. ሎሚ ነቲ ችግርካ ክትዛረቡ ትኽእለሉ እምነት እንታይ እዩ? ክትንቀሳቐስ ክትክእል ከለኻ፣ ክትንቀሳቐስ ክትክእል ከለኻ። እምነት ብክልተ መንገዲ ይርእዮ ኣነ። እምነት ሓደ ኣብዚ ብዓለማዊ እምነት ርኢኻ ምእማን ማለት እዩ። ሓደ ነገር ይረኣይ፣ ትትንክፎ፣ ኣብዚ ኣለካ ክትሪብሎ ከለኻ ከይረኣየ ኣየምነካ። ኦኬ፣ ኣብዚ ኣሎ ድዩ? ትርኢ፣ እወ ኣሎ፣ ኣሎ። ፐርፌክት ኢልካ ትኸድ። ኣብ መጽሓፍ ቅዱስ ግን ብዛዕባ እምነት እንታይ ይብለና? ዘይረኣይ ነገር እንታይ እዩ? ዘርግጽ። ኤቪደንስ። ዕብራውያን 11:1 ከምኡ እዩ ዝብል። ፕሬዝ ጋድ። ስለዚ ዘይረኣይ ነገር ዘረግጽ። ስለዚ ርኢኻ ኣይኮንካን ኣክት ትገብር። ከይረኣኻ ተባሂልካ ኢኻ፣ እወ፣ I will do it በቃ። ሕሙም ትፍውስ ዲኻ? እወ፣ ፍውስ። Just practice። ብቀላሉ ማለት እዩ። ንሰባት ጸልየ ኣማሊደ መልሲ ክረኽቡ እዮም? እወ፣ ክረኽቡ እዮም። ግን ፕራክቲስ ኣላምዳ። ንእግዚኣብሔር ንምምሳል ርእስኹም እዚ ኣላምድዋ እዩ ዝብል። ኣላምዳ። ጸሎት ተላምዳ፣ ብቋንቋ ምጽላይ ተላምዳ፣ ምዝማር ተላምዳ። ሽኡ እቲ እምነት እናተመልአ ክኸይድ ከሎ ብእምነት ንሰባት ትጽሊ ትጅምር። ሰባት ይልወጡ ይጅምሩ። ግዜ ተሪፉካ ኣይኮንካን ንሰብ ትጽሊ፣ ግን እቲ ኣብ ውሽጥኻ ዘሎ እምነት ይድርኸካ እዩ። ሽኡ ትጽልየሉ ይኾነሉ። ፕሬዝ ጋድ። ኣብዚ ደረጃ ክንበጽሕ ኣለና። ክርስትያን እዚ እዩ። ኢየሱስ ጎይታ እዩ። ስለዚ ኣብ ማቴዎስ 7:24 እንታይ ይብለና? ቃሌን ሰምቶ የሚያደርግ እርሱ ምን ይብል? ኣብ ዓለት ዝተመስረተ እዩ። ኣብ መን ዝተመስረተ? ኣብ ኢየሱስ ቃል። ኣብቲ ከውሒ፣ ምሽ ትብል? ኣብቲ ከውሒ ዝተመስረተ እዩ። ቃሌን ሰምቶ ዘይገብር ግን ኣብቲ ኣሸዋ ዝተመስረተ እዩ። ማይ ይመጽእ ይወስዶ፣ ንፋስ መጽኡ እንታይ ይብል? የገላብጦ፣ የገለባብጦ። ግልብጥ ዝገብረካ ችግር፣ ግልብጥ፣ ድርምጥምጥ፣ ጭርቅጥቅጥ፣ ጭንቀት ብጭንቀት። ካበይ ከም ትኣቱ ይጨንቀካ። ሽው ትድውል፣ ይጽለየልካ፣ ወላ ሓንቲ ኣይፈውስ። በቃ፣ ምክንያቱ ኣብዚ ደረጃ ክንበጽሕ የብልና። ኣብቲ ኣለት፣ ኣብቲ ናይ ክርስቶስ እምነት ኣብኡ ጸኒዕና ኩሉ ሻዕ ነዚ ነገር ኤክሰርሳይዝ ኣክት ክንገብሮ ብጣዕሚ ኣገዳሲ እዩ። ክብሪ ንኣምላኽ። እቲ ነገር ምስ መጸ ኣይኮንካን ጾም ጸሎት ክትውስድ። እቲ ነገር ምስ መጸ ኣይኮንካን ክትጽሊ። ገና ከይመጸ ከሎ መን እዩ ክርስትያን እንታይ ክገብር ኣለዎ? ክጽሊ ግዲ ተባሂሉ ኣሎ። ወንጌል ክሰብክ ግዲ ተባሂሉ ኣሎ። ክዝምር ግዲ እዩ። ከመስግን፣ እንታይ እስቲ ወስኹሉ? ግዲ እዩ። ግዴታ እዩ። ግዴታ እዩ። ክሓብር ግዴታ እዩ። ብሕብረት ክመላለስ። ክመላለስ ግዴታ እዩ። እዚ ነገር እዚ ግዲ እዩ። እዚ ነገር እዚ ዘይትገብር ተኾይንካ እንታይ እንዳኾንካ ትኸይድ? ሓደ መዓልቲ መጺኡ ቡፍ ይብለካ። ሽኡ ክትምለስ ብጣዕሚ ከባድ እዩ። ብጣዕሚ ከባድ እዩ። ብሓቂ እየ ዝብለኩም። እምነትና ኣጽኒዕና ንሓዝ። ኣብ ክርስቶስ ንመስረት። ኣብቲ ኣብ ክርስቶስ ዘሎ ኸዓ ኣክት እዩ ዝገብር። ዝሞተ ህይወት የብሉን። ጸላይ ሰብ ክኸውን ኣለዎ። ዘማሪ ክኸውን ኣለዎ። ኣገልጋሊ ክኸውን ኣለዎ። ብዚ መንፈስ ክፍለጥ ኣለዎ። ኢቭን ኣብ ደገ፣ ኢቭን ኣብ ገዛኻ፣ ኢቭን ኣብ ዝኾነ ቦታ፣ ኣብ ስራሕኻ እውን ክፍለጥ ኣለካ። ኢየሱስ ጎይታ እዩ። ስለዚ እምነት ብዘይ ግብሪ ከንቱ እያ። ቃሌን ሰምቶ የማያደርግ ደግሞ እንታይ? ኣብቲ ቃሌን ሰምቶ የሚያደርግ ኣበይ? ኣብቲ ዓለት ዝተመስረተ እዩ። ስለዚ ነፋስ ይመጽእ ኣይደፍኦን፣ ችግር ካብዚ ይመጽእ ኣይደፍኦን፣ ንቅንቅ ኣይብልን። ፕሬዝ ጋድ ይብል። ኣሜን። You know፣ በቃ ዝኾነ ነገር ይመጸካ፣ ፕሬዝ ጋድ፣ ሃሌሉያ። ሼማንታ ካራባሳታ ክትብል ከለኻ ናይ እምነት መንፈስ መጺኡ ምንነት እቲ ዘሎ ችግር ብምሉእ የርስዐካ። ሽኡ ክትርስኦ ክትጅምር ከለኻ እዩ እቲ ነገር እንታይ ይከውን? በዓሉ ኸይድ። ክትጋንኖ ከለኻ በዓሉ እዩ። ንሱ እኮ የለኩም ነቲ ችግር ካብቲ ዛረብ እናወፃኻ ነቲ ችግር በዓሉ ተዛረቡ። እቲ ህይወትካ ርእዩ በዓሉ ክኸይድ። ሪኢኹም? ህይወትካ እንዳተለወጠ፣ ጽንዓትካ እንዳረኣየ፣ ኣበይ ምትካልካ ምስ ረኣየ በዓሉ እቲ ችግር ቀስ እናበለ ምውፃእ ይጅምር። ኣብዚ ዓለም ክንነብር ከለና ችግር የብለይን ዝብል ሰብ የለን። ዘዛርበና ከምኡ ስለ ዝኾነ ብዙሕ ብዙሕ መንገዲ ኩላትኩም ኢንተርቪው ተትግበሩ ነንርእስኹም ትሓልፍዎ መንገዲ ኣሎ። ኣነ ዝሓልፎ መንገዲ ኣሎ። ካብ ተመኩሮ እየ ዘካፍል። ስለዚ ተመኩሮ እዚ ነገር እዚ ስኢልካ ክትሓልፍ ኣለካ። ኣብ ቤትካ ኣትዩ ንስኻ ክትኣቱ፣ ምሳኻ ክኣቱ፣ ክትወፅእ ምሳኻ ዝወፅእ ኮይኑ እዚ ችግር እዩ። ከመይ ጌርካ ክትኣቢ ትኽእል? ከመይ ጌርካ ክትልወጥ ትኽእል? ከርተት እዩ ዝገብረካ። ስለዚ ናይ ምዝራብ ዓቅምና ወይ ከዓ ናይ እምነት ዓቅምና ክንዛረብ ዘኽእል እምነት ክንእክብ ኣለና። ቃል ኣምላኽ ናይ እምነት ክንሰምዕ ኣለና። ናይ እምነት ቃል እንታይ እዩ? እስቲ ኢየሱስ ክርስቶስ ብእምነት እና ብዛዕባ እምነት እንታይ ገይሩ? እንታይ ገይሩ እናበልካ ክተጽንዕ ኣለካ። ሽኡ እንታይ ይገብረካ? እስኻ ቢልድ ትኸውን። ሽኡ እንታይ እዩ ዝኸውን? ኣብቲ ዓለት እንታይ ትኸውን? እናጸናዕኻ፣ እናጸናዕኻ፣ እናጸናዕኻ ትኸይድ። ኢየሱስ ጎይታ እዩ። ኣሜን። እስካብ ሕጂ ካብ ንፋለጥ ጀሚርና ክንደይና ኣብ ክንደይ መከራ ብሓደ ሓሊፍና ኢና። ወላ ዝፈልጦ፣ ወላ ዘይፈልጦ፣ ወላ ትፈልጥዎ፣ ወላ ዘይትፈልጥዎ ችግራት ክንደይ ኣብ መንገድና ሓሊፉ። ክንደይ ዓመት ጌርና? ዳርጋ 13 ዓመት ከምኡታት። ሓደ ሓዲኹም 8 ዓመት፣ ሓደ ሓዲኹም 10 ዓመት። ክንደይ ችግር ሓሊፍና ኢና። ብዓይኒ ዝረኣይ፣ ዘይረኣይ። ንምንታይ ካብዚ ኣይጠፍኣኻን እንድሕር ተባሂልካ፣ ኣብቲ ዓለት ስለ ተመስረትካ። እግዚኣብሔር ይባርኩም። ኣሜን። ኣይ፣ ምንም ነገር ኣይወስደኩምን። ኣሜን። ኣሜን። ኣብቲ ዓለት ተመስሪትኩም ኢኹም። ኣሜን። ፕሬዝ ጋድ። ሃሌሉያ። ይበኪ እምበር ኣይንበኪን በኢየሱስ ክርስቶስ። ኣሜን። ኢየሱስ ጎይታ። ትግርኛ ሓደ ሓደ ግዜ ኢንጆይ ይገብረኩም እዩ። ኣይ ኖው። ኣምሃርኛ ገብራ ነይረ ግን ከየሸግረኩም ኢለ። ከየሸግረኩም። ኢየሱስ ጎይታ እዩ። ኢየሱስ ክርስቶስ ሓደ ግዜ ንደቀ መዛሙርት ርእይዎም ከይዶም ከገልግሉ ከለዉ እንታይ ይገብሩ ነይሮም? ኣጋንንት ከውፅኡ ፈቲኖም፣ እቲ ኣጋንንት ክወፅእ ኣይከኣለን። ኣይከኣለን። ኣብ ማቴዎስ 17:20 ከምኡ እዩ ዝብል። እንታይ ኢልዎ? ምስ ረኣዮም ሲ፣ በቃ፣ ወላ ሓንቲ እዚ ኩሉ ተኣምራት ፕራክቲካሊ እኮ እዩ ክገብር እናዝረኣዮም። ኣንሕና እኮ ሰሚዕና ኣንቢብና ኢና ኣሚንናዮ ብራዘርስ። ብጣዕሚ ብጣዕሚ እግዚኣብሔር ይባርካ ይባርካ። ኣሜን፣ ይባርካ። ብሓቂ ኣሜን። ከይረኣና ዝኣመንና፣ ፕሬዝ ጋድ። ንሶም ሪኦም ዝኣመኑ፣ ተኣምራት ከም ሙታን ከልእል ከሎ እናረኣዩ፣ እዚ ኩሉ እናረኣዩ እምነት ዝበሃል ነገር ኣብ ውሽጦም ከምቲ ሕድሪ ዝብላ ኣድሪ። የሰናፍጭ ቅንጣት ያህል እምነት። ኢየሱስ ጎይታ እዩ። የሰናፍጭ ቅንጣት እምነት ካለህ ይህን ተራራ ከዚህ ተነቅለህ ሂድ ብትለው ይሄዳል ኢልዎ። እናንተ ግን ኢልዎም ከምታ ናይ ሰናፍጭ ቅንጣት ያክል እምነት የብልኩም። ክንዲ ምንታይ ማለት እያ? ብጣዕሚ ንእሽቶ እያ። Just believe little። ሰይጣን ማለት እኮ ብጣዕሚ ዝም ኢሉ ድርቡይ እዩ። ኪድ ኢልካዮ ክኸይድ። ጥራይ እስኻ ኣብ ከምዚ ኤክሰርሳይዝ ግበር፣ ኤክሰርሳይዝ ግበር። ንሸይጣን ምስ ረኣካ ክሃድም። ብሊቭ ኣብዚ ቤት ክትርእዮ ሰይጣን ክኣቱ ከሎ ክወፅእ ሓደ ክኸውን። ኣሜን። ፕሬዝ ጋድ። ጥራይ ፕራክቲስ ግበር። ንሰይጣን ኢልዎ ነዚ እዚ ኩሉ ሪኢኹም፣ እዚ ኩሉ ተኣምራት ሪኢኹም እሞ እንታይ ኢኹም ትደልዩ? ብኢድ ምፅላል ኣርእየኩም፣ ብእግሪ ዲኹም ደሊኹም ዓይነት ነገር። ብዙሕ ነገር ተማሂርና ኣለና እኮ። ትምህርቲ ጥራይ እዩ ዝመስለካ። ኣይኮነን ትምህርቲ ጥራይ፣ ህይወት እዩ። እጂ ሎሚ ከምዚ ናብ ቤትኩም ክትከዱ ከለኹም ህይወት ግበርዎ። ጀስት ፕራክቲክ። ትምህርቲ የድሊ እዩ። ትምህርቲ ክትስዕር ኣይገብረካ። ትምህርቲ ነቲ ግራውንድ የርእየካ፣ ሽኡ እቲ ግራውንድ ሂዝካ ትጎይ ኣለካ። ፕራክቲካሊ ክትፅልይ ኣለካ። ነዚ ነገር ክትደልዮ ኣለካ። መዓልቲ መዓልቲ ኣብኡ ኣከባቢ ክትነብር ኣለካ። ምስ ኣሕዋት ክትራኸብ፣ ኣብቲ ኣሕዋት ዘለዎ ቦታ ክትሕልው ኣለካ። ስቕ ኢልካ ኣይትሃድም። ተራኸብ ምስ ኣሕዋት። ፕሬዝ ጋድ። ርኸበኒ። ኢየሱስ ጎይታ እዩ። ኣይትረኽበንን ግን ቢዚ እዩ ብጣዕሚ። ኢየሱስ ጎይታ እዩ። ንራኸብ፣ ንራኸብ ብራዘርስ። ኣብቲ እምነት ዘለዎም ኣሕዋት ምስኦም ኮንካ ምፅላይ፣ ሓደ ሓዊ ሂዝካ ምፅላይ ኣነ ብጣዕሚ ብጣዕሚ ፈልጦ እዩ እቲ ውጤት። ብጣዕሚ ስለ ዝርድ ምስ ፍረዚ ጠዋዕዋዕ ንብል። ሄይ ማሻ በቃ ብዛዕባ ሮስሌት ውድብ ነብሎ እዚ ጨለማ የለን። ሕጂ እኮ ብዛዕባ ኦስተረኝን ንብል፣ ብዛዕባ የንሾፒ፣ ብዛዕባ ቸርክ። ሕጂ እዚ ኣብ ውሽጥኻ ዘሎ እምነት ማራም ማሳራ በቃ እኮ ሕጂ እሳት ሆኗል። ፕሬዝ ጋድ። ስለዚ ምስ ኣሕዋት ምፅላይ፣ እቲ እምነትካ ፕራክቲስ ምግባር ንሓደ ሰብ ብዝመፀ ነገር እንታይ ይኸውን? ኣይወላደድ፣ ኣይወላደድ። በቃ ኩሉ ሻዕ ክስራ እዩ ተርእዮ። ኣብ ጓዳ ግን ብዙሕ ነገር የፍርስ እዩ። ብዙሕ ሸክም ኣለዎ፣ ብዙሕ በርደን ኣለዎ። ግን ክትሪኦ ከለኻ በቃ ይስሕቅ፣ ፅቡቅ ይክደን። ፕሬዝ ጋድ እዩ። ኣብ ገዝኡ ኣትዩ ግን ዓፅዩ ከምቲ ማቴዎስ 6:6 ዝብል ዓፅዩ በቃ ምስቲ ኣብ ሚስጥር ዘሎ ፕሬዝ ጋድ ምስኡ ይዘራረብ ይዘራረብ። ከምዚ ዓይነት ሰባት ክንከውን ኣለና። ኢየሱስ ጎይታ እዩ። ፕሬዝ ጋድ። እዚኣ ኣብ ማቴዎስ ዘላ 17:20 ክነንብባስ ደስ ይብለኒ። ብትግርኛ መን ከንብበልና እዩ? ሽሜ ኢኻ ዘላ ሕጂ ኣብ ቅድሚት። በቃ። 7:20። ካብ 18 ጀሚርካ፣ ካብ 17 ጀሚርካ። ኖ፣ ካብ 14 ጀምር። ኢየሱስ ጎይታ እዩ። እንታይ ይብለና ኣሎ እዚ? ንስኻትኩም ዘይትኣምኑ ትውልዲ፣ እዚ ኩሉ ሪኢኹም ዘይትኣምኑ፣ እዚ ኩሉ 10 ዓመት ተመላሊስኩም ዘይትኣምኑ፣ ተምልኽ ኣለኻ ግን ኣይትኣምንን፣ ትሰምዕ ኣለኻ በዚ ይወፅእ በዚ ይኣቱ፣ እዚ እዩ ዝብሎም ዘሎ። ስለዚ ንምንታይ ነዚ ነገር ክትገብርዎ ኣይከኣልኩም? እምነት ስለ ዘይብልኩም። እምነት ተዝህልወኩም ነቲ ተራራሲ ካብዚ ተነቒልካስ ኪድ ተትብሎስ ክኸይድ እዩ። ዛት ሚንስ ኩሉ ፍጡር ክእዘዘካ እዩ። ኩሉ ፍጡር፣ ኩሉ ፍጡር ናይ እግዚኣብሔር ፍጡር ክእዘዘካ እዩ። ፕሬዝ ጋድ። ኣሜን። ዋው፣ ፍጥረት ኩሉ ክግዝኣልካ እዩ። ኣሜን። ናትካ እምነት ተሲኡ ክዛረብ ይፅበይ ኣሎ እምበረ ንኣኻ ይእዘዘካ። ሕማም ይእዘዘካ እዩ። ሽግር ይእዘዘካ እዩ። ምንም ዓይነት ዝሞተ ነገር እንታይ ክትብሎ ኣለካ? ኣሚንካ ጥራይ ተዛረቦ እምበረ እንታይ ክትስእ። ፕሬዝ ጋድ። ኢየሱስ ጎይታ እዩ። ምክንያቱ ኢየሱስ ክርስቶስ እንታይ ኢልዎም? እዚ ብካልእ ኣዘራርባ ፍጡር ኩሉ ናተይ እዩ። ስለዚ እዚ ኣብቲ ዝፈጠርክዎ ፍጥረት ብምሉኡ ንስኻትኩም ሸይመኩም ኣለኹ። ጥራይ ብእምነት ተዛረቡ። ፕሬዝ ጋድ። ተሸይሚኻ ኣለኻ። ሃሌሉያ። ንፍጥረት ኣዚዝካ ክትልውጥ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ኣብ ሕዝቅኤል 37 ዘሎ ቃል ክነንብብ ኢና። ኣብ ምእዛዝ፣ ብእምነት ምእዛዝ፣ ብእምነት ንቃል ኣምላኽ ምውፃእ፣ ነቲ ዝሞተ ነገር ምእዛዝ። ኢየሱስ ጎይታ። ሕዝቅኤል 37 4፣ ካብ 4። ኣብ ዝሞተ ነገር እንኳን ተዛሪብካ እቲ ሙት ህይወት። ኣሜን። ኣክሽን። እቲ ሙት ሙት እዩ ኸልካ እንድሕር ሓሊፍካዮ ትሓልፎ ኢኻ፣ ኦፍ ኮርስ። ነቲ ዝሞተ ነገር ግን ክትዛረቦ ትኽእለሉ እምነት እንድሕር ኣለካ ክንቀሳቐስ እዩ። ምናልባት ሎሚ ብዙሕ ዓመት ዝጸንሐ፣ ብዙሕ ዓመት፣ ብዙሕ ዓመት፣ ብዙሕ ዓመት ሞይቱ ዘሎ ነገራት ክህልዎ ይኽእል እዩ። ቃል ኣምላኽ ክነግረኩም፣ ሕዝቅኤል ሓቂ እዩ እቲ ቃል። ቃል ኣምላኽ ሓቂ እዩ። ብዚ መሰረት እዚ ተሲእኻ ምዝራብ ጀምር። ሎሚ ጀምር። ጽባሕ በሎ፣ ድሕሪ ጽባሕ በሎ። ኳሕኩሕ፣ ሓደ መዓልቲ ክኽፈት እዩ። ጀስት ኳሕኩሕ። ብኢድካ ጀምር፣ ሽኡ ብእግርኻ፣ ወላ ብቴስታ፣ ወላ እምንታት ኣምጺኻ። ቃል ኣምላኽ ርጉድ ርጉድ ዝበለ ቃል፣ ዝኸፍት ቃል እናምጻኻ ተዛረብ። ናይ ባዕልኻ ቃል ኣይትዛረብ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ስለዚ ሕዝቅኤል 37 4 ጀሚርካ። ንሱ ኸኣ ኣብ ልዕሊ እዚ ዓጻጽምቲ እዚ ተነበ። ኣሜን። እቶም ንቑጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ። ኣሜን። በለኒ። መን እዩ ዝብሎ? እግዚኣብሔር። እግዚኣብሔር። ብምንታይ ወሲድዎ? ብመንፈስ እዩ ወሲድዎ። ኣብ ዝሞተ ከባቢ ወሲዱ ጠጠው ኣቢሉ፣ ቧ ኢሉ ሕዝቅኤል በቃ። እንታይ ደኣ ሎሚ ኣብ ሙታን ህይወት ዘይብሉ ከባቢ። ኢማጂን፣ ሓደ ሓደ ግዜ ዙርያኻ ኩሉ ነገር ጸጥ ዝበለ ይመስለካ። ኦ ማይ ጋድ ትብል። ብጣዕሚ ትጭነቕ። እንታይ ክገብር ኣለኒ? ሕጂ ሕዝቅኤል ክወስዶ ከሎ፣ ክርኢ ከሎ ኩሉ ነገር ምንም ዝንቀሳቐስ ነገር የለን። ግን እግዚኣብሔር በሎ ይብል። እሺ። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ። ኣሜን። ኣነ ትንፋስ ከእትወልኩም እየ፣ ንስኻትኩም ከኣ ህያዋን ክትኮኑ ኢኹም። ጅማውቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ። ኣሜን። ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ኣሜን። ፕሬዝ ጋድ። ቀጽል። ከምቲ እተኣዘዝክዎ ከኣ ተነበኹ። ኣሜን። ኣብዛ ጠጠው። ከምቲ ዝተኣዘዝክዎ ኸኣ እንታይ ገይረ? ተነበኹ። ፕሬዝ። ርኢኻ? ተኣዚዝካ ኣለኻ ማለት እዩ። ግን ኣይትዛረብ። ተዛረቡ። ኣይተለወጠን ዝኾነ ነገር፣ ንዛረብ። ምናልባት ትዛረቡ ትኾኑ ኢኹም። ወስኽ፣ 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 ወስኽ። ፕሬዝ ጋድ። ንዓይ ወላ ጸለየለይ። ጸሎት ክትስእን ከለኻ ንቴዲ በቃ በኢየሱስ ክርስቶስ ሓድሽ ቅብኣት። በቃ ኣብ ሓድሽ ክብሪ። ኢየሱስ ጎይታ እዩ። ኣሜን። ንጸላእቱ ዘድቅ፣ ሃሌሉያ። ኣሜን። ንዮን ሾፒንግ ዘውርሶ ሓይሊ እናበልካ ኢየሱስ ጎይታ እዩ። ተንብይ ምስ በሎ ተነበየ ይብል። ኢየሱስ ጎይታ እዩ። በለኒ እዩ ዝብል። ቀጽል። ክንበ ከለኹ ድማ ደሃይ ኮነ። ኣሜን። ከኣ ፍንሕኒሕ ኮነ። ኣሜን። እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቓራረበ። ኣሜን። ፕሬዝ ጋድ። ከኣ ጅማውትን ስጋን ክወጾም፣ ቆርበት ድማ ክኸድኖም ርኤኹ። ኣሜን። ትንፋስ ግና ኣይነበሮምን። ኣሜን። ሽዑ ንሱ፣ ኣታ ወዲ ሰብ ተነበ። ኣሜን። ንፋስ ተነበየሉ፣ ንንፋስ ከኣ ፕሬዝ ጋድ። እግዚኣብሔር ፕሬዝ ጋድ። ኣታ ትንፋስ፣ እዞም ቅቱላት ህያዋን ክኾኑስ ካብቶም ኣርባዕተ ንፋሳት ንዓ እሞ ኣብኦም ንፈስ ይብል ኣሎ ኢልካ ንገሮ በለኒ። ኣሜን። ኣነ ኸኣ ከምዚ ዝኣዘዘኒ ተነበኹ። ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ። ኣዝዩ ዓብዪ ጭፍራ ኮነ። ፕሬዝ ጋድ። ርኢኹም? እግዚኣብሔር ብኣፉ፣ ብኣፍ ሕዝቅኤል ሰብ ሰሪሑ። ህይወት ብኣፍ ሕዝቅኤል። ብኣኹም ህይወት እኮ ክሰርሕ እዩ ዝደሊ ዘሎ። ኣብቲ ዝሞተ ነገር ተዛረብ። ኣብቲ ዘየለ ነገር ተዛረብ። ኣብቲ ዘይረኣይ ነገር ተዛረብ። ኣክት ትግበር። እሱ ኸዓ ክኸውን እዩ ዘሎ። እስትንፋስ የለን፣ ትሰምዖ ነገር የለን፣ ትሪኦ ነገር የለን። ግን ተንብይ ኢልዎ። ሕዝቅኤል ከዓ ኣመነ። ፕሬዝ ጋድ። ጎይታ ይባርኩ። ብእምነት ተዛሪቡሉ በቃ ነዚ ነገር። ኢቭን እስትንፋስ የለን፣ ኦኬ፣ ንፋሳት ኢልዎ። ሪኸ ኣብቲ ፍጥረት ብምሉእ እንታይ ኣሎ ማለት እዩ? ስልጣን ኣለካ። ኦክስጅን ስኢንካ ንኦክስጅን ትፀውዓዮ። ኢየሱስ ጎይታ እዩ። ኣሜን። ኮሮና ገለ ዝሓዞም ሰባት ተዛረቡ። ኦክስጅን ሓፂርዎም ኣሎ፣ ኦክስጅን ምፃእ። ፍጥረት ኩሉ ክእዘዘካ እዩ እኮ ዝብለካ ዘሎ። ስለዚ ሕዝቅኤል ስለ ዝተረድኦ ነቲ ፍጥረት ንፋሳት ፀዊዑ እንታይ ገይርዎ? እስትንፋስ። ዓቢ ሰራዊት ኮይኑ ከዓ ጠጠው በለ። ዓቢ ሰራዊት ኮይኑ ጠጠው፣ ዓቢ ጭፍራ እዩ ዝብል ትግርኛ። ዓቢ ጭፍራ ኮይኑ ጠጠው ኢሉ ሰብ ኮይኑ፣ ማይ ጋድ፣ በቃ ዝኸይድ ሰብ ከማና ጠጠው ዝበለ ብሕዝቅኤል ኣፍ ተወዲኡ። ፐርፌክት። ፐርፌክሽን because of your faith. Praise God. ስለዚ ዝኾነ ነገር ክስራሕ እንድሕር ኮይኑ ብእምነት ሓደ ነገር ክትዛረብ ኣለካ። ኢየሱስ ጎይታ እዩ። ሎሚ ሓድሽ ነገር ክኸውን እዩ። ኣሜን። ሓድሽ ነገር ምዝራብ ክትጅምሩ ኢኹም። ኣሜን። ሓድሽ እምነት ክኣትወና እዩ። ኣሜን። ኣነ እውን ክኣትወኒ እዩ በኢየሱስ ኣሜን። ክርስቶስ ስም። ኣንቶይ ተስፊ እንታይ ይብል ነይሩ? ነቲ ኸውሊ ከውሒ፣ ኣዎ። ከውሒ። ኢየሱስ ጎይታ። ኣሜን። ማይ የለን ሎሚ፣ ዝኾነ ትሰትዮ ነገር የለን። ናይ ስጋ ኣይኮነን ዝዛረብ ዘሎ። መንፈሳዊ ንግግር እዩ። ኢየሱስ ጎይታ። ኣብ ዘጸኣት 14 ካብ 15 እስካብ 16 ጀሚሩ ንሙሴስ ማይ የለን ኢሎም የጉረምርሙ እስራኤል። መቸም እስራኤል ከጉረምርም ከሎ ዝዝክሮ እንታይ እዩ? ናይ ቀደም ወላ ሓንቲ ነገር ኣይደለም። ኢጅፕት ከለናስ ሽጉርቲ፣ ኢጅፕት ከለና እቲ ዘሎ ፍሩክትታት ገለስ፣ ቧ! ንኡ ገዲፍና እኮ ኢና። ኣይረኣዮን እቲ ካብ ዓቢ በረኸት። ኣጉረምሪሞም መቸም ማይ የለን ተባሂሉ። ሙሴ ኸዓ በቃ ንሶም ኛኛኛኝ ክብሉ ሰሚዑ፣ ንሱ ኸዓ ናብ እግዚኣብሔር፣ ኣሮንን ንሱ ኮይኖም ናብ እግዚኣብሔር ይጨቃጨቁ ጀመሩ። እግዚኣብሔር ከዓ እንታይ ኢሉ? ንምንታይ፣ ለምን ትጮህብኛለህ? ለምን ትጮህብኛለህ? የያዝከውን እቲ መሳርያ እኮ ምሳኻ እዩ። እቲ ቃል እኮ ምሳኻ እዩ። እቲ ሓይሊ እኮ ምሳኻ እዩ። ንምንታይ ሱቕ ኢልካ ትልምን? ጸሎት ልማኖ ኣይኮነን ብራዘር። ልማኖ ካብ ልማኖስ ወፂኻ ኢኻ። ውሉድ ኢኻ ተባሂልካ ኣለኻ። ተዋሂቡካ ኣሎ እንድሕር ተባሂልካ፣ ስልጣን ኣለካ እንድሕር ተባሂልካ፣ ቃል ኣለካ እንድሕር ተባሂልካ፣ ፍጥረት ኩሉ ክእዘዘካ እንድሕር ተባሂልካ፣ ኦ እግዚኣብሔር ኣምላኸ ነዚ ነገር በጃኻ ቀይሮ። ኣይቅይሮን። ክትቅይሮ ትኽእል ቃል እምነት ኣብ ውሽጥኻ ኦልሬዲ ኣሎ። ንኡ ኣነቓንቕ። ንስኻ ኢኻ ክትቅይሮ ትኽእል። እግዚኣብሔር ኣይቅይሮ። ብተኣምር ወሪዱ ኣይሰርሕን። እግዚኣብሔር ምሳኻ ክሰርሕ በቃ ቃል ኣትዩሉ። እስኻ ይደልየካ እዩ። ንኣኺ ይደልየኪ እዩ። ብሓባር ክንሰርሕ ይደልየና እዩ። ወሪዱ ነገራት ክልውጥ ቀላል እዩ ንኡ። ብኣኻ ግን ክፍጸም ይደሊ ኣሎ። ኢየሱስ ክርስቶስ ንኣልኣዛር ጸዊዑ፣ ንኣልኣዛር ብምሉእ ፐርፌክት ገይሩ ኣየውፅኦን። ኣልኣዛር ውፃእ ኢልዎ። ካብ ሙታን ተሲኡ ወፂኡ። ምስ ምንታይ ወፂኡ? ምስቲ ኩሉ ተገኒዝዎ ዘሎ ጨርቅታት። እንታይ ኢልዎ? ኪዱ በሉ፣ ፍትሕዎ፣ ፍትሕዎ፣ ፍትሕዎ። ናይ በቃ። That means you work together. ምሳና ክሓብር፣ ምሳና ክሰርሕ፣ ምሳና ክዓይ፣ ምሳና በቃ ኩሉ ነገር ክገብር። ድሌቱ እሱ እዩ። ክዘራረብ ይደሊ ኣሎ። ናትካ ነገር ክትብገስ፣ ሓደ እርምጃ ክትክራመድ ይደልየካ ኣሎ። ብራዘርስ፣ ክንኣቢ ይደልየና ኣሎ እግዚኣብሔር። ሎሚ ክነግረኩም፣ ኣብ ኢድኩም ኣሎ። ኣብ ኢድኩም ኣሎ። ንሰባት ማይ ክተስትይሉ ትኽእሉ። ንሰባት እንጀራ ክትኮኑሉ ትኽእሉ። ኣብ ኢድኩም እዩ ዘሎ። በረኸት ኢኹም ንስኹም። እስኻ ኣቲኻ ማለት ኣብ ሓደ ገዛ ሰላም ኣሎ። ግን ኣይትዝክርን። ኣይትዝክርን። ዝረገጽካዮ ምድሪ ከውርሰካ ኣይትዝክሮ። ቋንቋ ኮይኑና ኣሎ። ከምዚ ናይ ስጋ ቋንቋ። ቃል ኣምላክ መንፈሳዊ ቋንቋ እዩ። እቲ ብመንፈሳዊ ቋንቋ ብመንፈስ ኮንሽስሊ ክነስተንትኖ፣ ክንዝክሮ። ክትወፅእ ከለኻ ተጠንቂቕካ ውፃእ። ሱቕ ኢልካ ግፍ፣ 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 ግፍ እንዳበልካ ኣይትውፃእ። ወላ ሓንቲ ስራሕኹም ክትከይድ ከለኻ ስቕ ኢልካ ከይተሓጸብካ ገለ ጉፍጉፍ እናበልካ እዩ። ጸሊኻ ውጻእ። ጸሊኻ ውጻእ። ናይ ንግሆ ጸሎት it's important። በቃ ናይ ንግሆ ጸሎት ጸሊኻ ማለት እቲ መዓልቲ ናትካ እዩ። ፊኒሽድ፣ ፊኒሽድ። የራሱ ቀኑ የራሱ የሆነ ምን አለው ይብል መከራ አለው። ስለዚህ ዋጁት በምን? በጸሎት ክንሕዞ ኣለና፣ ኮንትሮል ክንገብሮ ኣለና፣ ነቲ ኣየር ክንቆጻጸሮ ኣለና። ሰዓት በቃ 6 ፈረቓ ትኣቱ፣ 6:15 ትወጽእ ተኾንካ ካብ ገዛ ወላ ሓንቲ ክትገብር ኣይትኽእል። ቢ ኮንሽስ። ተስእ፣ ቀዲምካ ተስእ፣ ቃል ኣንብብ፣ ጸሊ፣ ዝብላዕ ትበልዕ፣ ፐርፌክት ኮፊ ትሰቲ፣ ነቂሕካ ፕሬዝ ጋድ እናተሓጎስካ እናዘመርካ። በቃ ጾም ጸሎት ከይሓዝካ ካ ጾም ኣይትውጻእ። ንምንታይ? ጀስት ጊቭ ኢት። ስጋኻ ይደሊ እዩ፣ ኣእምሮኻ ክሰርሕ፣ ሓጎስ በቃ ሰውነትካ እቲ ኣእምሮናስ ይደሊ እዩ፣ ኢነርጂ የድልዮ እዩ። በቃ እዚ ነገር እዚ ክነስተውዕሎ ኣለና። ኩሉ ነገር ፍልጠት ብምሉእ ክንፈልጥ ኣለና። ብዛዕባ ኤክሰርሳይዝ፣ ብዛዕባ ምግቢ፣ ብዛዕባ ቃላት፣ ብዛዕባ መንፈሳዊ ኣሰራርሑ፣ እዚ ኩሉ ተዋሂቡካ ኣሎ። ፍጥረት ኩሉ ንኣኻ እዩ ዝጽበይ። እዚ ዓለም ንኣኹም እዩ ዝጽበይ። ሎሚ ኣብዚ ተኣኪብና ዘለኹም ሰባት ጽባሕ ንግሆ ኣብ ኤርትራ ብዙሕ ነገር ክትገብሩ ትኽእሉ ኢኹም። ትርእዩ ዲኹም? እሱ ክትርኢ ኣለካ ክኸውን እንድሕር ኮይኑ። ክትርኢ ምስ ጀመርካ እምነት ትምላእ። እምነት ምስ ተመላእኻ ብእምነት ናብ ጸሎት ተቕርቦ። ናብ ጸሎት ምስ ኣቕረብካዮ ብእምነት ስለ ትጽሊ ዘለኻ ነገራት ኩሉ ይሰምዐካ። ኩሉ ክፍት ክፍት ይብል። ኣብቲ ዝረኣኻዮ ሓደ መዓልቲ በቃ ትትንክፎ፣ ትሕዞ፣ ትዳስሶ፣ ፕሬዝ ጋድ። ዋው፣ ትማሊ እኮ ኣብዚ ነርና ኣብ ምባል ትበጽሕ። ኢየሱስ ጎይታ እዩ። ስለዚ ሎሚ ኣብቲ ኮፍ ኢልና ብሓደ ንመሃሮ፣ ብሓደ ንኣትዎ ንወፅኦ እምነትና ሓፍ ክብል እዩ። ኣነ ሎሚ ኣብዚ ክመጽእ ከለኹ በጣም እዩ ብጥንቃቄ ተባሪኸ ክኸይድ። ሰበይተይ ክትዝምር ከላ ከም ሰበይቲ ኣይሪኣን፣ ከም ኣገልጋሊ ተባሪኸ ክኸይድ እየ ዝደሊ። በቃ ተባሪኸ ኣብ መንፈስ ኣትየ፣ መንፈስ ከዓ ብሓቂ ተንኪፉኒ፣ መልእክቲ ሂቡኒ፣ ሓይለይ ወሲኹ ንሰሙን ዝኸውን እዩ ግዜ ክኸይድ። ኢየሱስ ጎይታ እዩ። ከምዚ ክንከውን ኣለና። ኢየሱስ ጎይታ እዩ። ኣሜን ኣሜን። ስለዚ ለምን ትጮህብኛለህ? እጅህን በባህሩ ላይ ዘርጋ ኢልዎ ሽዑ ተኸፈለ ይብል። ፕሬዝ ጋድ። ኣብ ቅድሜኻ ዘሎ ባሕሪ ንኣኻ እዩ ዝጽበየካ። ክትከፍሎን ሱቕ ክትብሎን ንኣኻ እዩ፣ ካባኻ እዩ። እንድሕር ከፊልካዮ ንኣኻ ይጠቕመካ፣ ሱቕ እንድሕር ኢልካዮ ምሳኻ ይነብር፣ ኮለል ይኸውን ማለት እዩ። ሎሚ ምዝራብ ጠጠው ኣይነብር። ብዛዕባ ናይ እምነት ቃል ምዝራብ ብዙሕ ግዜ ተማሂርና ኢና ኣብዚ። ብእምነት ምእዋጅ፣ ሞትን ህይወትን ኣብ ከንፈርካ እያ ትብል። እምነት ቃል ማለት እዩ። ብእምነት ምዝራብ ማለት እዩ። ብእምነት ንህይወት፣ ነቲ ነገር ህይወት ተትሕዞ እንድሕር ኮይንካ ይምለሰካ። ስቕ ትብሎ ተኮይንካ ግን ኣብዚ ምድሪ እንታይ እዩ ዘሎ? ሞት እዩ። ሸይጣን ሲ ክሓርድ፣ ክሰርቅ፣ ክቀትል ኣብዚ ምድሪ በቃ ይዘውር። ስቕ ኢልካ ደቂስካ ወፂኻ በቃ ሓደ ለይቲ ክትስእ ከለኻ ፓራላይዝ ኮይንካ ትስእ። ብዙሕ ሰባት ከምኡ እዮም ዝኮኑ። ተሲኦም ክትስኡ ከለዉ የለዎም። የለን ከምዚ ሰይጣን፣ ልቢ ሕማም፣ ድካም፣ እዚ ሕማም እናዞረ በቃ ምብካል እዩ ሽሙ እሱ ስርሑ። ስለዚ ብእምነት እቲ ዝተዋሃበና ናይ እምነት ገድል ሒዝና ንጋደል። ንጢሞቴዎስ ከምኡ እንድዩ ኢልዎ፣ እቲ ናይ እምነት ገድል ተጋደል ኢልዎ። Fight a good fight of faith። እቲ ናይ እምነት ገድል ተጋደል። ምክንያቱም ጳውሎስ ይርኢ እዩ፣ ኦልሬዲ ሓሊፍዎ እዩ። ስለዚ ብእምነት ዘይትጋደል ተኮይንካ፣ ስቕ ትብል ተኮይንካ እንታይ ይኸውን? ሓደ መዓልቲ ጢሞቴዎስ የለን። እታ ክበጽሖ ዝግባእ ቦታ ከይበጽሐ። ኢየሱስ ጎይታ እዩ። ኣብ ዘኍልቁ 25 እስካብ 8 ተስፈይ ዝተዛረባ ቃል ማለት እዩ። ኢየሱስ ጎይታ እዩ። በትረን ውሰድ ኢሉ። ማይ የለን፣ ማይ የለን። ኣንተ ወይ ዝበልኩኹም ባሕሪ፣ እቲ ባሕሪ ኣብ ቅድሚ እስራኤል ቀይ ባሕሪ። ሕጂ እንታይ ኢልዎ? በትርኻ ኣልዕል ኢልዎ። ምክንያቱም እታ በትሪ እንታይ እያ ነይራ? ስልጣን እያ፣ እምነት እያ፣ ሓይሊ እያ። ኩሉ ነገር ኣብታ በትሪ እያ ዘላ። እስታ በትሪ ኸዓ ኣበይ ኣሎ? ናትና ሕጂ ኣብ ውሽጥና ኣሎ፣ ኣብ ህይወትና ኣሎ፣ ምሳና ኣሎ፣ ሕጂ ኣሎ ኣብዚ። ኢየሱስ ጎይታ እዩ። ንዑ ኣልዕል ኢልዎ፣ ተኸፈለ ኸዓ። ተኣምራት ኮይኑ ህዝቢ እስራኤል ወፀ። ምስ ወፁ ግን ማይ የለን ተባሂሉ ኸዓ፣ ማይ የለን፣ ማይ የለን፣ ማይ የለን። ኣብዚ ሕልቁ እንታይ ይብለና? በትረን ወስደ ነቲ እምኒ በሎ እዩ። እዘዞ፣ ተዛረቦ። ስለዚ ምስ ተዛረብካዮ ማይ ከፍልቕ። ኣብ ነገርና ምዝራብ ጥራይ እምበረይ፣ ዝኩሉ ነገር ኣብራና ምሳና እዩ ዘሎ። ስድራ ቤትካ ተቸጊሮም እዮም፣ ጸልየሎም። ኢየሱስ ጎይታ እዩ። በቃ ሎሚ ንስኻ ቆልዓ ምዃንካ ናይ መጨረሽታ ኣቦን ኣዴን ስለ ዝኾኑ ኣይትፍራሕ። ኣይሰምዑኻን። ኣብ ውሽጢ ኣቲኻ ጸሊ። በቃ ቃል ተዛረብ፣ ናይ እምነት ቃል ተዛረብ። ኣክሽን፣ ኣክት ግበር። ኢየሱስ ጎይታ እዩ። ስለዚ በዚ መንገዲ እዚ ሙሴ ዘይፈለጦ ነገር እግዚኣብሔር ኣዘኪርዎ፣ ሽዑ ኸዓ እቲ ነገር ብተኣምራት ማይ ፈሲስሉ። ዝረሳእኩምዎ ነገር እንድሕር ኣሎ ሎሚ ከዘክረኩም። ኣብ ኢድኩም ኣሎ። እቲ ሓይሊ ኣብ ኢድኩም ኣሎ። እቲ ሓይሊ ኣብ ኣንደበትኩም ኣሎ። እቲ ሓይሊ ምሳኹም ኣሎ። ተሲእኹም ተዛረቡ። ተሲእኹም ተዛረብዎ ነቲ እምኒ። በቃ ነቲ ኣብ ቅድሜኹም ዘሎ ጎቦ ተዛረቡ። ክትስእ እዩ በኢየሱስ ክርስቶስ። ኣሜን። ኢየሱስ ጎይታ እዩ። ኢየሱስ ክርስቶስ ዝገርመኩም፣ ሓደ ግዜ ምግቢ ጠሚዎ ክበልዕ ደልዩ ነታ በለስ ርእይዋ ስኢኑላ። ኣብ ማርቆስ 11:13 ከመይ ገይሩ፣ ከመይ ፍጡራን ከም ዝእዘዝሉ ረኣዩ እሞ ዝገርመኩም፣ ርእይዋ የብላን። ሽዑ ካብታ ሰዓት ጀሚራ ክትነቅጽ ረገማ እዩ ዝብል። ምስ ረገማ ከይዱ ተዛሪብዋ፣ በቃ ካብ ድሕሪ ሕጂ ክርእየካ ኣይደልን ኢልዋ። በቃ ክርእየካ ኣይደልን። እሊኦም ኣብ ኣንደበትና ክንደይ ሓይሊ ከም ዘሎ፣ ፍጥረት ከመይ ከም እዘዝ፣ ኢቭን ትሪ ይእዘዘካ። ኢማጂን፣ ዘሸግረካ ትሪ እንድሕር ኣሎ ኣብቲ ትነብረሉ ኣከባቢ ተዛረቦ። ዛት ሚንስ ኦፍ ኮርስ ብመንፈሳዊ ዓይኒ እየ ዝዛረበኩም፣ ነቲ ትሪ ኣይኮነን። ዘሸግረካ እንድሕር ኣሎ ኣብቲ ከባቢ ተስቲእኻ ተዛረቦ፣ ክትስእ እዩ። ኢየሱስ ጎይታ እዩ። ሽዑ እታ በለስ ተመሊሱ ክመጽእ ከሎ ነቂጻ ረኸባ። እንዲያውም ክትነቅጽ ከላ ካብ ስራ እዩ ነቂጻ ዝብል። ካብ ስራ ነቂጻ፣ በቃ ሞይታ። ሪኦ፣ ሞይታ። ስልጣን ብእምነት ዝዛረቦ ቃል ከመይ ዓይነት ህይወትን ሞትን ከም ዘምጽእ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሞትም ወይም ህይወትም በአንደበት ላይ ነው ይብል ምሳሌ 18:21። ካብ ኣንደበትካ እንታይ ይገብር? ሞት ይወፅእ፣ ካብ ኣንደበትካ ህይወት ይወፅእ። ነንሕድና እውን ህይወት ንዘራረብ። ፍሪ ብጣዕሚ እንጠንቀቅ። ቅዱሳን ኢኻ። ኣስኻ ትዛረቦ ከባድ እዩ፣ ከባድ እዩ። ስለዚ ክትዛረብ ከለኻ ተጠንቂቅካ ተዛረብ። ቀልዲ ኣይተብዝሕ። ንቀልዲ ጌርካ እውን ክፉእ ቃል ኣይትዛረብ። ምስ ጽቡቅ ነገር ተዛረብ። ብቀልድም ይኹን ብጽቡቅ፣ ጽቡቅ ነገር ተዛረብ። በቃ ኢቭን ቀልድ እንድሕር ኮይኑ ጽቡቅ ቀልድ፣ ኣሪፍ ቀልድ። በቃ የማይረባ ቀልድ እኔ ኣይመቸኝም። ለኔ በቃ ተጠው ተብሎ ኣነ እዚኣስ በቃ ኣይበረሓትለይ። ስቶፕ ኢኻ ትብል። ጥዑም ጥዑም ዝኾነ ዘረባ ክንዘራረብ ህይወት ይዘርእ እዩ። ሰብ ኣይትጎድእ፣ ንሰብ ልቢ ትጥግን። እቲ ሰብ ከዓ እምነቱ እንታይ ይኸውን? ይዓቢ። እምነት ክውስኽ መፂኡ፣ እምነት ከይዱ ገዝኡ ነቲ ዝተዛረብካዮ ከይዱ ተስተንትን እንተኮይኑ ከባድ እዩ። ቀቲልካ ኣለኻ፣ ትሕተተሉ ኢኻ። ባይዘው ጳውሎስ ከምኡ ኢሉ ተዛሪቡ። ትሕተተሉ ኢኻ። ስለዚ ተጠንቂቕካ ንሓውኻ ብክንካን ትከናከን ኣለካ። ከምዚ እንቁ ክትሪኦ ኣለካ። ንስኻ ኣብ ቅድመይስ በቃ ሓወይ ኢኻ፣ በቃ ብሩኽ ኢኻ። ብክርስቶስ ከዓ ኣሕዋት ኢና። ብስጋ እንድሕር ዘይተራኸብናስ ብመንፈስ ሓደ ኢና። ስለዚ ከምዚ ዓይነት ኣተረኣያ ክህልወና ብጣዕሚ ጽቡቅ እዩ። እንታይ ይገብረና እዚ? ብእምነት ክንዓቢ ይገብረና። እምነትካ ንኣበይ ትኸይድ? ኣብዚ መፂኡ ግን ገዝኡ ከይዱ ዋ ኢሉ ብፅባሒቱ ኣይመፅን። ሽኡ ሰሙን ክተርፍ እዩ። ኣብኡ ከሎ ከዓ ሸይጣን ንሱ እንድዩ ዝደሊ። እቲ ወዲ ኣብኡ ይተርፍ። ሽኡ ዝኾነ ነገር ኮይኑ ጸልዩ ተባሂልካ ትኸይድ። እግዚኣብሔር ይመስገን። ኣሕዋት ምህላዎም ማለት ጸላይ ምህላዎም ኢየሱስ ጎይታ። ኣሜን። ስለዚ ነንሕድና ከዓ ክንተሓጋገዝ ኣለና። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና ይኹን። ኣሜን። ስለዚ ኣብ ቀዳማይ ዮሃንስ 4 ካብ 3 እስካብ 5 ዘሎ ቃል እንታይ ይብለና? አሸናፊዎች ናችሁ ይብል። ኣሜን። አሸናፊዎች ናችሁ። ከዓለም ካለ እናንተ ውስጥ ያለው ምን ይብል? ይበልጣል። ኣሜን። ይበልጣል። That means ኣባኻ ዘሎ ካብቲ ዝረኣይ፣ praise God፣ ካብቲ ትሰምዖ፣ ካብቲ ከቢቡካ ዘሎ ከም ዝበልጽ እንድሕር ርኢኻ እንታይ ክትገብር ትጅምር? ኣክት ክትገብር ትጅምር። Don't act that በቃ you are በቃ ኣነ በቃ ቋንቋ ኣይከኣልኩን። ኣይትከኣል። ወላ ሓንቲ ችግር የብሉን። ሸውደን ቋንቋ ዘይምክኣልካ ክትክእሎ ኢኻ። ጥራይ ፈትን፣ ፈትን። እንግሊሽ ጀምር፣ በእንግሊሽ ተዘራረብ፣ ቋንቋ ፈትን፣ ተምሃር፣ ፈትን፣ ተፈነጣጠር፣ በቃ ብደንቢ ሞክር። ግን ኣይክእልን ኢልካ ኣይትደሃል። እቲ ዝበለጽ ሒዝካዮ ኣለኻ። ኣሜን። ወፂኻ ጥራይ ተዛረብ፣ መንፈስ በዓሉ ክሰርሕ። ኣሜን። ወንጌል ምውፃእ በዓሉ እምነትካ ይውስኾ። ነቲ እምነትካ እንታይ ይብሎ መስለኩም? በቃ ብጣዕሚ ኣይመውትን። በቃ ንቑ ይኸውን ኩሉ ሻዕ ወይ ከዓ ዓይንኻ ኩሉ በቃ ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ስለዚ ንስኻትኩም ኣሸናፊ ኢኹም። ካብቲ ኣብ ዓለም ዘሎስ ኣባኹም ዘሎ ይበልጽ እዩ። ስለዚ ኣነ ድኹም ኣይኮንኩን ኢኻ ትብል። ኣነ ይኣምን እየ። ኣነ ብእምነት ይነብር። ብዝረኣይ ዘይኮነስ ብእምነት። I walk by faith, not by sight. No፣ ብዝረኣይ ዘይኮነስ ብቲ ዝኣመንክዎ፣ ብክርስቶስ ዝተቐበልክዎ፣ ብቲ ናይ ዘይመውት መንፈስ ብኡ ይመጣጠጥ እዩ። ይኸይድ፣ ይወፅእ፣ ይኣቱ። ኢየሱስ ጎይታ እዩ። ኣሜን። Praise God. ሃሌሉያ። ኢየሱስ ጎይታ እዩ። That's why no weapon formed against you. በቃ ዝኾነ ዓይነት ዝተሰርሐ ኣፅዋር ኣባኻ እንታይ ይብል? ኣይሰርሕን። ተኣምኑ? የስ፣ ንኣምን ኢና። ምእዋጅ ጥራይ ኣይኮነን። ኣብዚ መፂና ብዙ ግዜ ንፅሊ ኢና። እዚኣ ቃል ብዙ ግዜ ንጥቀመላ ኢና። ግን ኣብ ህይወትካ ብርግፅ ዝኾነ ነገር ክመፅእ ከሎ ጠጠው ክተብሎ ትኽእል። ኣብኡ ጠጠው እዚኣ ቃል ክትመፀካ ኣለዋ። በቃ ኣፅዋር ኣባይ ኣይሰርሕን፣ ኣሜን። ኣይጠቅምን ኢልካ በቃ ናብ ስራሕካ ክትከይድ ኣለካ። ኣብኡ ግን ትፀንሕ ተኾይንካ ዋይ ዋይ ሽፍት ግበር። ቃል ኣምላኽ ኣምፅእ፣ ጸሊ፣ ኣውጅ፣ ሽፍት በቃ። Yes, praise God. It's done. ከይትሪኦ በቃ። ሽኡ እንታይ ይኸውን? እቲ ጠላትኹም ደጊም ኣይትሪእዎም፣ ምሽ? ኣሜን። በቃ ደጊምካ ኣይትሪኦን። ኣክት ግበር። ሃሌሉያ። ኣላምዳ ንርእስኻ። መን እሞ ክገብረልካ? ማንም። ተዋሂቡካ ኣሎ። ስለዚ እዚ ነገር መዓልቲ መዓልቲ ሰዓት 6 ክትከውን ቀሪባ ኣላ። ምሳሌ 4:20 መጨረሽታ እንታይ ትብለና? ልጄ ሆይ ንግግሬን ኣድምጥ፣ ወደ ቃሌም ጆሮህን ኣዘንብል። ምሳሌ 4:20፣ ካብ 20 ጀሚርና ነንብባ ኢና። ኢየሱስ ጎይታ እዩ። እንታይ ኢና ንዘራረብ ዘለና? ከመይ ጌርካ ነቲ እምነትካ ኣክት ትገብር፣ ተስርሖ። ካልእ ኸዓ እቲ ኣርእስቲ ዝሃብክዎ ኣርእስቲ እንታይ? ካብቲ ችግርካ ኣውፂኻ ትዛረብ፣ ነቲ ችግርካ ባዕልኻ እንታይ ይበሉ? ኣዛርብ። Talk to him. ጎ፣ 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 ሎሚ ጎ፣ ፅባሕ ንጎ፣ ጎ፣ ጎ ክትብሎ ሓደ መዓልቲ ንስኻ ትኣቱ ብሰላም፣ ንሱ ኸዓ ይወፅእ። ይወፅእ። ኢየሱስ ጎይታ እዩ። ኣሜን። ብሓደ ክትነብር ኣይትኽእልን። እ? የዳዊት ቤት እየበረታ ይሄዳል፣ የሳኦል ቤት እየደከመ ይሄዳል። ኢየሱስ ጌታ ነው። ኣሜን ኣሜን። ምሳሌ 4:20 ናይ መወዳእታ። ወደየ፣ ናብ ቃላተይ ኣቕልብ፣ ኣእዛንካ ናብ ዘረባይ ኣድንን። ንዘረባ ህይወቱ ንዝረኸበን ህይወቱ ንብዘሎ ስግኡ ኸኣ ፈውሱ እየን እሞ፣ ካብ ቅድሚ ዓይንኻ ኣይተርሕቀን። ኣብ ውሽጢ ልብኻ ዕቆረን። ኣሜን። ህይወት ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ፕሬዝ ጋድ። ኣሜን። ሪኢኹም? ኢትስ ኢምፖርታንት ወርድ። ልጄ ሆይ ኢሉ ንኣኻ ንኣይ እኮ ይዛረብ ዘሎ። ንግግሬን ኣድምጥ፣ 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 ኣድምጥ ይብለካ ኣለኹ እኮ። ንምንታይ ኣይትሰምዐንን? ኣነ እኮ ኢለካ ሂበካ ኣለኹ። ኣባኻ እኮ ኣፅዋር ኣይሰርሕን። ኣባኻ እኮ ዝኾነ ነገር ኣይሰርሕን። ክእዘዘካ ስልጣን ኣብዚ ምድሪ ሂበካ ኣለኹ። ግዛእ ኢሉካ ኣሎ። እዚ ነገር ስማዓኒ፣ ወደይ በጃኻ እዩ ዝብለካ ዘሎ። ወደይ በጃኺ፣ ጓለይ በጃኺ። ኢየሱስ ጎይታ እዩ። ቃሌን ጆሮህን ኣዘንብል ወደ ቃሌ፣ ወደ የምነግርህ ነገር ኣስተውዕል። ካልእ ኣይተስተውዕል። ችግር ገለ በቃ ኣይትቁጸር፣ ኣይተንብብ። ንኢየሱስ ኣንብብ፣ ንቃሉ ኣንብብ። ነቲ ኣብ ምዃኑ ምስ ረኣኻ፣ ነቲ ኣብ ዝኾነካ ነገር እንታይ እንዳገብሮ ይመጽእ? እናነኣሰ፣ እናነኣሰ፣ እናነኣሰ። ሽዑ እንታይ ትገብር? ዝገርም። እዚ ምሳይ እስካብ ሕጂ ጸኒሑ። ፕሬዝ ጋድ። ዘይምፍላጥ፣ ዘይምፍላጥ እኮ ህዝበይ ጠፍአ እዩ ዝብል። ኦፍኮርስ። ግን ሕጂ ፈሊጠ ኣለኹ። ኣሜን። ሕጂ ናብ ቃልካ ኣእዛነይ ኣዘንብል እየ ኣለኹ። ከዓይኒ ኣታርቃት፣ በልብህ ውስጥም ጠብቃት። ሓልዋ። ለሚያገኟት ህይወት። ሪኢኹም? ዝሓልዋ፣ ኣክት ዝገብር፣ ኣብ ህይወቱ እንታይ ይገብር? ተመክሮ ይምኮር። በቃ ሓሚምዎ እኮ እንድሕር ኮይኑ ኣክት ይገብር። እንታይ ይገብር? ኖ፣ ሕማም ኣብ ልዕሊ ኣይሰርሕን። ምንም ዓይነት ሕማም ኣብ ልዕሊ ክሰርሕ ኣይክእልን። ምክንያቱም እንታይ ኢሉ ክርስቶስ? እንታይ ኢሉ? መርገም? እምን? ሪኢኹም? ናይ መስቀል ስራሕ ይንርስኦ ኣለና። ኢየሱስ ክርስቶስ ኣብ መስቀል ዝገበሩ፣ ብስብራተይ ቁስሊስ እንታይ ኮንኩም ኢሉ? ሓወኹም። እዚ ጋር ሓወኹም። ተሸጋጊርና ኢና። መለኮታዊ ልውውጥ ጌርና። ሕማም ዝበሃል ኣይሰርሕን ኣባ። ቴንክ ዩ ነርስ፣ ኣብ ዘሎ ዶክተር ኣሎ። ክትሕግዙና ብምኽሪ ገለ፣ ናይ ጥዕና ምግቢ ገለ ክተብለና ገለ ምከረና እምበር ካልእ ኣይሰርሕን። ኣሜን። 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 ዮርዲ፣ ኢየሱስ ጎይታ እዩ። ፕሬዝ ጋድ። ኣሜን። ብዶክተራት ንኣምን ኢና። ዶክተር ዝገበረኩም ኢየሱስ እዩ። ኣሜን። ኣእምሮ ሂቡ፣ እዚ ዝገበረ ኢድ ዝሃበ እሱ እዩ። ንኣምን ኢና። ግን ሕማም ከይሰርሕኻ ቃል ተዛሪቡ። ኣሜን። ኦኬ? እዚ ኣሚንካ ትዛረብ፣ ኣብ ህይወትካ ትዛረቡ፣ ትዛረቡ፣ ትዛረቡ። ባይ ዘ ወይ ኣነ ካብ ብዙሕ ነገር ማለት ምዝራብ ብዙሕ ከይበዝሕ እንዲዮም ይትረፈኩም፣ ይትረፈኩም። ኣይዛረብን እንዲዮም። ኢየሱስ ጎይታ። ሃሌሉያ። ዶክተር ይእውጀልካ እዩ። ከምዚ ኮይንካ ኣለኻ፣ ናይ ስድራ ቤት ህማም ኣሎ ምሽ ይብለካ። ዋት? ኦኬ፣ ኣይ ችግር የለም። እስኻ ስራሕኻ ግበር፣ ኣነ ከዓ ስራሕ ይገብር። Thank you very much። ሓደ ሓደ ግዜ ሓደ ነገር ክነግረኩም፣ እምነትኩም ከግድፈኩም ዝገብር ነገር እንታይ እዩ እንድሕር ኢልኩምኒ፣ ዝኾነት ንእሽተይ ነገር ኣብ ገዛኹም ኮፍ የብለኩም። ዘይትልወጥ ብዙሕ ትክፀንሕ። ሽኡ እንታይ ይገብረካ? ዘይቅየር እዚ ነገር። ጽሊ ኣለኹ። ትሪኦ ከዓ፣ ክትሪኦ ከዓ ከለኻ ኡፍ ትብል። ዝተመኮርኩ እየ ዝነግረኩም። ግን ኣይ ኖው ኣነ ክኣቱ ሓደ መዓልቲ ከም ዝወፅእ። ኣሜን። ኣይ ኖው። ኣሜን። ኣይ ብሊቭ ኢት በቃ። ኣሜን። ካብ ምዝራብ ጠጠው ኣየብል። ጀስት ፕሪች በቃ። ቶክ ቱ ሂም። ናቲ ችግርካ ተዛረቡ። ሓደ መዓልቲ ክኸይድ እዩ። ኣሜን። ሽኡ ናይ ዲኤንኤን ገለገለ፣ ኦኬ፣ ኖ ፕሮብለም። ከይደ ኣብ ገዛይ ጾም ጸሎት ሂዘ። ሽኡ ኮሮና ግዜ ነይሩ እንዲዮም። ጥዑም። በኣሻካት። ካብ ገዛ ተኣሲረ በቃ። ቺ፣ እዚኣ ደኣ ናዚ መለኮታዊ ልውውጥ ክንሪኦ ኣለና ኢለ። ብስብራተይ ቁስሊስ ተፈዊስካ። ኣሜን። ንስኻ ክትብልጽግ እስኪ ኣነ ዳህኸው። ሪኢኹም? እዚ እኮ ክንዝክሮ ኣለና። ተረሲዖም ኣለዎም ኩላቶም። ኣብኡ ኢና ተመስሪትና። ኣበይ? ናይ መስቀል ስራሕ 3 ዓመት እዚ ጥራይ ተማሂረ። ኣብኡ ከለኹ ተቐይረ። ኢድ ሰብ ዘይፀዓነለይ፣ ፕሮፊት ከይመፀ፣ ወላ ሓንቲ ከይተፀበኹ፣ ኣብኡ ከለኹ ኣእምሮይ እናተለወጠ፣ እናተለወጠ፣ በቃ፣ ፕሬዝ ጋድ። ኣሜን። ኮፍ ክብል ዘይክእል ሰብ ኣብ ወንበር 1 ሰዓት፣ 3 ሰዓት ኮፍ ይብል። በኢየሱስ። ኣሜን። ኣሜዚንግ። ሽኡ እናጸለኹ፣ እናጸለኹ፣ ሽኡ ቼክ ኣፕ ሰለስተ ኣርባዕተ ግዜ ተመላለስ። ምሽ? ዝኾነ ሰዓት ከይደ ፐርሰንት ቀይራ ይብል። እታ ልብኻስ ፐርሰንቴጅ ቀይራ ኣላ። ናብ ዝኾነ ፐርሰንት ትመጽእ ኣላ። ናይ ጥዑይ ልቢስ ከምዚኣ እዩ። ኦኬ፣ ችግር የለን። ንወጣሉ። ዛት ሚንስ ዝም ይሰርሕ ኣሎ። ይሰርሕ ኣሎ። ንቀጽል ኢለ ምቅጻል። ክቅጽል፣ ክቅጽል፣ ክቅጽል ከለኹ እግዚኣብሔር ይመስገን። ኣሜን። ክኸይድ ከለኹ ግን ካብቲ ኢቭን ጥዑይ ልቢ ዝበለጸ የርኢ እቲ ፐርሰንቴጅ። እዚ በቃ ወላ ሓንቲ ኣይተገረምኩን። እግዚኣብሔርስ ከም ዝገብሮስ እፈልጥ። እቲ ዝመጸ ነገር ከዓ ካብ ጸላኢ ከም ዝኾነ ይርዳእ። ኣብኡ ከለኹ ኣመስጊነ ወዲኤ፣ እምነተይ ከዓ ከፍ ኢላ ማለት እዩ። ኣሜን። ኢየሱስ ጎይታ። ኣሜን። ኣሜን። ዝኾነ ችግር ክመጽእ ከሎ ናትካ እምነት ከዕብየልካ እዩ። እግዚኣብሔር ሰይጣን ንክፉእ የምጽኦ ምሽ፣ እግዚኣብሔር ንጽቡቅ ለወጦ ምሽ ይብል። ብምንታይ ይልውጦ? ነቲ እምነትካ የዕብዮ። ካልእ ነገር ኣይትደልን። እምነትካ ዓብዩ ማለት ማንም ኣይክእለካ። Praise God. You walk like a giant. Just walk like giant. በቃ ዝኾነ ሕሙም ትርኢ ተስእ። Praise God. ምንም ነገር ኣብ ቅድሜኻስ ሲምፕል። Jesus, he walk like that. ዝሞተ ይርኢ፣ ኦኬ፣ ደቂሱ ይብሉ፣ ደቂሱ። That means it's simple. ክትስኡ። ቢሼ በቃ ሪላክስ፣ ሪላክስ። ኣይትብከዩ። ከምኡ እዩ። ኢየሱስ ጎይታ እዩ። ኣሜን፣ ኣሜን። ፕራክቲካል። ንሕሰብ እዚ ነገር። ንሕሰብ። ዘክርዎ እዚ ነገር። ሕማም ኣብ ልዕሌኹም ኣይሰርሕን። ኣሜን። ጸላኢ ኣብ ልዕሌኹም ኣይሰርሕን። ኣሜን። ክፉእ ኣብ ልዕሌኹም ኣይሰርሕን። ኣሜን። አጥብቀህ ልብህን ጠብቅ፣ የሕይወት ምንጭ ከእርሱ ነውና፣ የአፍህን ጠማማነት ከአንተ አውጣ። ዋው! ርኢኹም? ብኣፍካስ ክልተ ነገር ክትዛረብ ከም ዘይብልካ እዩ ዘረድኣካ። ሓደ ግዜ ኣብዚ ትእውጅ፣ ሽዑ ኸዓ ከይድካ፣ ኡፍ፣ እዚ ነገር ከመይ እዩ ዝቅየር ክትብል ከለኻ፣ ኦልረዲ እቲ ኣፍሪስካዮ ዝነበረ ደብል ኮይኑ ይመጽእ። ደሚግምካ ኸዓ ትብል፣ ንምንታይ ኣይቀየረን፣ ኣይተቀየረን ትብሎ ዘለኻ ከምኡ ስለ ዝኾነ። ቀጽል። ካብ ኣፍካ ጠማማ ዝኾነ ቃል ክወጽእ የብሉ። ኢየሱስ ጎይታ እዩ። ኣሜን። ሐሰተኞችን ከንፈሮች ከአንተ አርቅ። ሐሰተኝነት ማለት እቲ ትዛረቦ ተቃራኒ ዝኾነ ዘረባ ማለት እዩ። ሽዑ ዓይኖችን አቅንተው ይዩ፣ ሽፋሽፍቶችም ቀጥታ ይመልከቱ። አቅንተው ይዩ። እቲ ዝበለካ ሰብ፣ እቲ ኣምላኽ ንኡ ጥራይ ጠምት እዩ ዝብለካ። እቲ ቃል ዝኣተወልካ፣ እቲ እምነት ዝኣተወልካ፣ እቲ ማንነቱ ዝገለጸልካ ንኡ ጥራይ ጠምት፣ ካልእ ኣይትጠምት። የእግርህን መንገድ አቅና፣ አካሄድን ሁሉ ይጽና። ወደ ቀኝም ወደ ግራም አትበል፣ እግርህም ከክፉ መልስ። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ኣሜን። ሎሚ እምነትና ሓፍ ይበል በጌታ በኢየሱስ። ስለዚ ብዛዕባ ናይ እምነት ኣክት ኣብዚ ወዲእና ኣለና። ዝመጽእ ዘሎ ግዜ ኣነ ሕጂ ብዙሕ ተዳልየ ነይረ። How to grow your faith ዝብል፣ ከመይ ጌርካ ደኣ እዚ ትገብር ኣለኻ? እዚ ኩሉ ምንቅስቃስ እዚ ከመይ ገይሩ ክመጽእ ይኽእል ክትብል ትኽእል ኢኻ። ግን ኣሎ መልሲ፣ ኣሎ መልሲ፣ ብዙሕ መልሲ ኣሎ። ሓደ ካብኡ ብቃሉ፣ ኣብ ቃሉ ግዜ ምውሳድ፣ ኣብ ቃሉ ግዜ ምውሳድ፣ ነቲ ቃሉ ግዜ ምስትንታን፣ ምንባብ፣ መመሊስካ ምስትንታን፣ ቃሉ ምእዋጅ። ክትጽልይ ከለኻ ስቕ ኢልካ ናይ ሰብ ቃል ኣይትዛረብ፣ ናይ እግዚኣብሔር ቃል ተዛረብ። ብቋንቋ ጸሊ። ብቋንቋ ምጽላይ ዴቨሎፕ ይገብሮ። How to grow? You grow. Because ብቋንቋ ዝጸሊስ ንርእሱ ምንታይ እዩ? ይሃንጾ እዩ። ይሃንጾ እዩ በቃ። ነቲ ፌዝ፣ ነቲ እምነትካ የዕብዮ። ኢየሱስ ጎይታ እዩ። ፕሬዝ ጋድ። ኣሜን፣ ኣሜን። ኣሜን። ብቀረባ ግዜ ዝገበርዎ ሳይንቲስት እንታይ ከም ዘሎ ትፈልጡ? እቲ ብቋንቋ ዝጽሊስ ነቲ ኣእምሮ ክርእይዎ ከሎ እቲ ኣእምሮ ጸጥ ይብል እዩ። ሪኢኹሞ? ጸጥ በቃ ይድቅስ። በቲ ብቋንቋ ብቃል ግን ዝጽሊ፣ ብሰብ ቃል ዝጽሊ ነቲ ኣእምሮ ሞር የስርሖ። ይንቀሳቀስ ብርሃን በቲ ኮምፒውተር ገይሮም ክሪኦ ከለዉ። ብቋንቋ ዝጽሊ ግን ኣእምሮ እንታይ ይኸውን? ጸጥ። ግን መን እዩ ዝጽሊ? መንፈስ ቅዱስ። ኣሜን። Praise God. You see, I got this. ስለዚ ብቋንቋ ክጽሊ ከለኹ እዚ ጸጥ ክብል ይብል እዩ። ኣሜን። ሽዑ እንታይ ይኸውን? ቃል ጥራይ ካብዚ ይወፅእ። ማሻካታ ዝኾነ በቃ ሬቬሌሽን ዝኾነ ቃል ኣብ ህይወትካ ይግለጽ። ኣሜን። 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 በቃ ተሃድእ። ሽዑ ህድኣት ይኸውን ኣብ ህይወትካ። Praise God. ኢየሱስ ጎይታ እዩ። ኣሜን። ኣሜን፣ ኣሜን። ኣሜን። ስለዚ ብዝቅጽል ዘለኻ እምነት የሚያሳድጋቸው ነገሮችን ብዬ እቀጥላለሁ። ክብር ለጌታ ይሁን። ኣሜን። ለዛሬ ግን ይሄ ይበቃናል። ክብር ለኢየሱስ ይሁን። ኣሜን። ክብር ለጌታ ይሁን። ኣሜን። ኣሜን፣ ኣሜን። ኢየሱስ። ሃሌሉያ። እስቲ ተነስተን እንጸልያለን። ክብር ለጌታ።